ሰላም ጥዕና ሃበለይ፣ ከመይ ትጸንሑ ክቡራት ተመልከትና? እዚ ፍሉይ ምድላው እዩ። ኣብ ናይ ሎሚ ፍሉይ ምድላውና ጋሻ ሒዝና መጺና ኣለና። ጋሻና ዋና ኣዛዚ TPF ወይ እውን ሓይሊ ሰላም ትግራይ ብርጋዴር ጀነራል ገብረ እግዚኣብሄር በየነ ወይ እውን ወዲ ኣንጥሩ እዩ። ምስኡ ንገብሮ ጻንሒት እናተኸታተልኩም ክትጸንሑ ንዕድመኩም። ሰናይ ጻንሒት። ብርጋዴር ጀነራል ገብረ እግዚኣብሄር በየነ ወይ እውን ወዲ ኣንጥሩ፣ እንኳዕ ናብ ስቱድዮ ቴሌቪዥን ኢትዮጵያ መደብ ቋንቋ ትግርኛ ብሰላም መጻእኻ። እንኳዕ ደሓን ጸናሕኩም። ዕዱም ኮይነ ብምምጻእ ደስተኛ እየ። እንኳዕ ደሓን ጸናሕኩም። ጽቡቕ። ያው ከምቲ ዝፍለጥ ኣብ እዋናዊ ኩነታት ትግራይ ኢና ክነውግዕ። ቅድሚ ኩነታት ኣብ ትግራይ ኣመራርሓ ኢኻ ነይርካ፣ ወታደራዊ ኣመራርሓ። ዳሕራይ ብዝተፈጠሩ ነገራት ድማ ብሓሳብ ኣፈላላይ ሕዚ መጺኻ ዋና ኣዛዚ TPF ወይ እውን ሓይሊ ሰላም ትግራይ ኢኻ እኒኤኻ እሞ፣ ካብቶም ብሓሳቦም ኣፈላላይ ፈጢሮም ናብዚ ቃልሲ ዝተጸንበሩ ኣመራርሓን ዋና ኣዛዝን ኢኻ እሞ፣ ኣፈላላይ ሓሳብ ወዲ ኣንጥሩ እንታይ እዩ ነይሩ ምባል ንኽእል? እቲ ኣፈላላይ ሓሳብ ተደጋጋሚ ተገሊጹ እንዲ፣ ግን ኣብዚ እውን ክገልጾ ስለ ዘለኒ፣ ንምንታይ ኣፈላላይ እውን ከም ዝሓዝና ሰብ ክርድኦ ስለ ዘሎ፣ ኣመራርሓ ክትኮን ከለኻ ብዙሕ ሓላፍነት ኣሎ። ትሓስብ ኢኻ፣ ዝኽፍእን ጽቡቕን ሕማቕን ትፈሊ ኢኻ። ስለዚ ሲልካ ዝተባህለካ ሒዝካ ክትከይድ ይትክእል። ወታደራዊ ትእዛዝ ስለ ዝኾነ ጀነራል እንተበጺሕካ ኦረዲ ኣብ ምሕሳብ ደረጃ ኣቲኻ ፖለቲካሊ ውሳነ እዩ። እዚ ውሳነ ሳዕ ዝኾነ ጀነራል ሳዕ ዝኾንካ ስለ ዓዲ ክትሓስብ፣ ስለ ህዝቢ ክትሓስብ፣ ስለ ዲፕሎማሲ ክትሓስብ፣ ስለ ካልኦት ነገራት ክትሓስብ ግድን እዩ ዝኸውን። እዚ ክትሓስብ ከለኻ ዝመጽእ ነገራት ጽቡቕ እውን ትቕበል፣ ናብ ጽቡቕ ክመጽእ እውን ትቃለስ፣ ሕማቕ እንተኾይኑ ድማ ትከላኸል። ካብዚ እዩ ዝብገስ። ስለዚ ንሕና ከምዚ ኢልና ምስ መጻና፣ ናብ ሰራዊት ምስ ኣተና፣ እቲ ኩነታት ምስ ተፈጠረ እውን፣ እቲ ኩነታት ማእኸል ማእኸል ብፍላይ ነገራት ክፍትሑ ድሌት ነይርና። ቪክቶርያ ምስ ተፈረመ ድማ ደስተኛታት ኢና። ምክንያቱ ዝኸፈልናዮ ህይወት ንሕና ኢና ንፈልጦ፣ ዝኸፈልናዮ ንብረት ንሕና ኢና ንፈልጦ፣ ኣብ ትግራይ ዝበፅሐ ሸራ ንሕና ኢና ንፈልጦ። ህዝቢ ትግራይ በዚ ኣጋጣሚ እዚ ተጠቒሞም ከጥፍኡ ዝመፁ ሓይልታት እውን ንሕና ኢና ንፈልጦ። እግረ መንገዶም ሕነ ክፈድዩ፣ እግረ መንገዶም ትግራይ ዝደኸመት ትግራይ ክትከውን፣ ኣብ ትግራይ ዝደለይዎ ነገር ክገብሩ ዝሓስቡ ዝነበሩ ሓይልታት መፂኦም ኣብ ትግራይ ከቢድ ኪሳራ በፂሖም። ከቢድ ኪሳራ እዮም በፂሖም። ኪሳራ እዚ ክቋረፅ እንደሊ ነርና። ቪክቶርያ ጠጠው ኣቢልዎ። ቪክቶርያ ጠጠው እንተቢልዎ፣ ቪክቶርያ ኣብቲ ውዕል ኮይና ኢና ክንቃለስ ዘለና። ቪክቶርያ ብመሰረቱ ካብ መጀመሪኡ ክሳብ መጨረሽኡ ሰላማዊ ክኸውን እዩ ዝድለ። ስለዚ ሰላማዊ ክኸውን ብኡ ክንውድእ እዩ ነይሩ። ቀስ ብቐስ ብእዋኑ ኣይተወድአን። ከመይ ዘይተወድአ? ሓደ እቲ ቪክቶርያ ዝተፈረመ በብእዋኑ ክፍፀም ኣይከኣለን። ካልእ ጣጣታት እናመፁ ይኸዱ። ካብ መጀመሪኡ ተቃውሞ ነይሩ፣ ኣይተቐበልናን ዝብል ነይሩ፣ መይሱ ተቐቢልና ዝብል ነይሩ፣ ሕማቕ እዩ ዝብል ኣሎ፣ ግዛ ኣሎ። ኦረዲ እቲ ቪክቶርያ ተፈትዎ ተፀልአ ኣብ ናይ ህዝቢ ትግራይ ብድሓን ክንጥቀመሉ ኣለና። ኣብ ናይ ትግራይ መልሶ ዳግመ ውደባ ክንጥቀመሉ ኣለና። ኣብ ናይ ህዝቢ ትግራይ ሕውየት ክንጥቀመሉ ኣለና። እዚ ድማ ቅልጥፍ ቅልጥፍ ኢልና ሌጋል ተደራዳሪ ኣውፂና ምስ መንግስቲ ክደራደር ኣለዎ ዝብል ሓሳብ ነይሩና። መወዳእታ ሰራዊት እውን ናይ መኸተ ሓይሊ እዩ። ናይ መኸተ ካብ ዝተፈላለዩ ቦታ ዝመፀ እዩ። ካብ ኩሉ፣ ካብ መንእሰይ፣ ካብቲ ምሁር፣ ብጣዕሚ ብዙሕ ምሁር እዩ ተሰሊፉ። መምህር ተሰሊፉ እዩ፣ ኢንጂነር ተሰሊፉ እዩ፣ ሓኪም ተሰሊፉ እዩ፣ ዶክተር ተሰሊፉ እዩ። ኩሉ ዘይተሰለፈ፣ ፖለቲከኛ ተሰሊፉ እዩ። ዘይተሰለፈ ፍጡር የለን ኣብ ትግራይ። ስለዚ ዘይተሰለፈ ስለ ዝኾነ፣ ስለ ዘየለ፣ ብዙሕ ሰብ ህወሓት ኮይኑ ኣይተሰለፈ። ከካብ ገዝኡ እዩ ተሰሊፉ። ስለዚ ህወሓት ኣይኮናን። ንሕና ወታደራት ኢና ነርና፣ ህወሓት ጡረተኛታት ኢና። ነዚ ህወሓት ክሳዕ ዘይኮና ህወሓት ኢኹም እሞ እቲ ናይ ህወሓት ተግባር ግበሩ ክንበሃል የብልናን። ገለልተኛ ክንከውን ኣለና እያ ሓንቲ። ገለልተኛ እንታይ ማለት እዩ? ንኩለን ዝተዓጠቐ ክሳዕ ዝኾነ ዝተዓጠቐ ሓይሊ ሓይሊ ኣለዎ። ዝተዓጠቐ ሓይሊ ፍልይ ተብሎ ኣለካ። ዝተዓጠቐ ሓይሊ መንጎኛ ትገብሮ ኣለካ። ዝተዓጠቐ ሓይሊ ናይ ኩሉ ትገብሮ ኣለካ። ናይ በይንኻ እንተገይርካዮ ናይ በይንኻ እዩ ዝኸውን። ንስኻ ኢኻ ዘለኣለም ህዝቢ እናጨቆንካ እናፈራርሕካ ኣብ ስልጣን ትነብር ማለት እዩ። ስለዚ እቲ ሰራዊት ናይ ሓባር ይኸውን ዝብል ነይርና። መጀመርያ ተረዳዲእና መግለፂ እውን ኣውፂእና ኢና። ድሓር ድሓር ግን እቲ ውድብ በይኑ ምስ ቀረየ ባዶ ምዃኑ፣ እናሞኽሞኸ እናሞኽሞኸ ከም ዝኸደ ከም ዝደኸመ ስለ ዝተረድእ፣ እታ መስዋእቲ ዝኸፈልናላ ውድብ ክትሞተና እያ ኢሎም ገሊኦም ወታደራዊ መራሕቲ ከይትሞቶም ናይ ውድብና ክንከውን ዘለና ኢሎም ወሲኖም። ንሕና ድማ ናይ ውድብ ኣይኮናን። ፖለቲካሊ ንህዝቢ ትግራይ ዝጎድእ እዩ፣ ንህዝቢ ትግራይ ዝብትን እዩ። እቲ ሰራዊት እውን ናይ ውድብ ኣባል ዘይኮነ ናይ ውድብ ኣባል ኢኻ ኢልካ ክትከይድ ትኽክል ኣይኮነን። እዚ ድማ ነቲ ውድብ እውን ዘጥፍእ እዩ ኢልና ኣይተቐበልናዮን። ስለዚ ቅድሚኡ እውን ኣይተቐበልናዮን። ኣብቲ ናይ ቪክቶርያ ኣጠቓቕማ ዘይምድርዳር፣ ኣብቲ ኣካይዳ፣ ኣካይዳ ተፈናቐልቲ ዘይምምላስ ኢልካ ዋዛ ፈዛዛ ምርኣይ፣ ብኣንጻር እቲ ናይ ተፈናቐሊ ምምላስ ብኣንጻር ፖለቲካል፣ ብኣንጻር ህወሓት ምህላውን ዘይምህላውን፣ ብዘይ ህወሓት ዘይግበር ነገር፣ ብዘይ ምምሕዳርና እናልካ ዝኽየድ ክቕድም እንዳተገብኦ። ኣዋ፣ ክቕድም ንሶም ተገብኦ። ናብ ገዝኦም ይእተዉ፣ ድሓር መሓደሪ ቀዲሙ ክኸይድ ይኽእል፣ ድሓር ክኸይድ ይኽእል። ከከም ዲፕሎማሲኻ እዩ። ስለዚ እዚያት ዝነበረ ነገራት ነይሩ። ድሓር እዚ ምስ ኮነ ገዲፍናዮ። ኣየዋፀናን፣ ትኽክል ኣይኮነን ኢልና። ካብኡ ገዲፎምና፣ ምስ ገደፉና ሱኽ ኢሎም ተኣጊድኩም እውን የበሉናን። ካልእ ሰባት ገይሮም ምስራሕ ጀሚሮም። እስኪ እንታይ እዮም ከምፅኡ ኢልና ሱኽ ኢልና። መወዳእታ ክንረዳዳእ ሞኪርና ነይርና። ተቐቢልናኩም ኢሎምና ነይሮም። ድሓር መይሶም ግን በሉ ግላይስ ግበሩ፣ ይቅርታ በሉ ኢሉ ምስ በልናዮም፣ እዚ እባ ተተሓተትና፣ ጋዜጠኛ እዚ እንተሓተተ ኸ ዝብል ሪሖም ኣይገበርዎን። እምበር መጀመርያ ተራዲና። ዳሓር መይሶም፣ መይሱ ደጊስዎም፣ ይቅርታ በሉ ኢሎምና፣ ኣይንገብርን ኢልናዮም። ጠጠው ኣቢሎምና፣ ክኣስሩና ምዃኖም ምስ ፈለጥና ኢና ኣነ ነዚ ወፅየ፣ እቶም ካልኦት እውን ድሓር ይመፅኦም። ኣብዚ ዓማፂጥና ስለ ዘየካድና ብሰላማዊ መንገዲ ክንገብሮ ኢና ዝብል ሓሳብ ነይሩና። ኣነ ቀዲመ ወፅየ፣ እቶም ካልኦት ሞኪሮም ሞኪሮም፣ ሰብ እውን መፅኦም። ስለዚ ብሰላማዊ መንገድ ክንፈትሖ ስለ ዘይከኣልና መፅና። እወ፣ ደሓር ንስኻን መዳርግትኻን ናብዚ ናብ ማእኸል ዓዲ ናብ ኣዲስ ኣበባ ብምምፃእ ቀፂሉ TPF ተጣይሹ፣ ሓይሊ ሰላም ትግራይ ማለት እዩ። TPF ብዙሓት ሕቶታት ኣለዎ። ያው ወተሃደራዊ ሓይሊ እዩ፣ ካብቲ ኣብ ትግራይ ዘሎ ዝፈልዮ እንታይ እዩ ዝብሉ ሕቶታት ኣለዎ። ብኣውርኡ ካብቶም ግንባር ቀደም መጣየሽቲ እውን ሓደ ስለ ዝኾንካ፣ ዕላማ TPF እንታይ እዩ? TPF ንትግራይ ብኸመይ መልክዕ እዩ ዝቃለስ? ዕላምኡ እንታይ እዩ? TPF ክቋቋም ከሎ እቲ ኩነታት ይፈጢርዎ። እቲ ኩነታት እቲ ተቃውሞ፣ እቲ ናይ ትግራይ ፖለቲካዊ ኩነታት ይፈጢርዎ። እቲ ኣብ ትግራይ ዝነበረ ጭቆና፣ እቲ ኣብ ትግራይ ዘሎ ጸረ ዲሞክራሲ፣ እቲ ኣብ ትግራይ ዘሎ ኣብቲ ህዝቢ ዝፍጠር ዘሎ ኣድልዎ፣ ከባቢያውነት፣ ንከባቢ ፈሊኻ ምቓዕ፣ ንከባቢ እኳ ክበሃል ኣጸጋሚ እዩ። ናብ ቁሸት ዝመስል፣ ናብኡ ዝመስል ነገር ከይዱ። እዚ ከይዱ ኣብ ትግራይ ብጣዕሚ ከቢድ ክራይሲስ፣ ኣብ ከቢድ ውግእ ኢና ነርና። ድሕሪ ውግእ ኢና ክንሓስብ ነርና። ናይ ድሕሪ ውግእ ማኔጅመንት እዩ ዘድልየና። ናይ ድሕሪ ውግእ መሪሕነት እዩ ዘድልየና። ናይ ድሕሪ ውግእ ክልተ ነገር እዩ። ሓደ ኖርማል ስሙዝ ጌርካ ተጎዲእና ኢና፣ ባክ ክንመልሶ ኣለና። ናብ ዝሐሸ ነገር ክነምፅኦ ኣለና ኢልካ ሰላሙ፣ ምምሕዳሩ፣ ሕውየቱ፣ ኩሉ ነገር ኢኻ ትመልስ። እዚ ክሕሰብ እዩ ዘሎ መጀመርያ። እዚ እንተዘይሓሲብካ ድማ እቲ ዝተገብረ እዩ። በባዕልኻ መን ናብ ስልጣን መፀ፣ መን ከም ዝኾነ፣ ንትርኺ ዝመፅእ። ስለዚ TPF ክፍጠር ከሎ ኣብቲ እዋን እቲ ዝነበረ ሕቱኽቱኽ ኣብ ትግራይ ዝነበረ ፖለቲካ ኩነታት እዩ ወሊድዎ። እዚ እንተወሊድዎ እንታይ ዕላማ ሒዙ ይወፅኡ ደኣ ዝብል ክጅመር ከሎ፣ ንሕና ኣነ ኣይኮንኩን ጀሚረ እዩ። ካልኦት መናእሰይ፣ ንሕና ኣብቲ እናተጨቃጨቅና እናሃለና፣ እቶም መናእሰይ ኮርዮም ቀዲሞም ወፂኦም። ኣብ ሰለስተ ቦታ ስኢሎም በብከባቢኦም ተወዲኦም ኮራ እዩ። ገና ከይተሓሰበ ከሎ። ኮርዮም፣ በቃ እዚ ውድብ ሕማቕ እዩ። ንኣና ይነበረና። እዚ ኩሉ መስዋእቲ ፀኒሕና ከፊልናስ ናይ ውድብ ኾኑ ይብለና። እዚ ኩሉ መስዋእቲ ከፊልናስ ህዝቢ ትግራይ ሰላም ይስእን ኢሎም ኮርዮም በብከባቢኦም ወፂኦም እዮም። ኣብ መጋለ ወፂኦም፣ መጀመርያ ወፂኦም መጋለ፣ ከኩሉ ከባቢ እዩ። እርብቲ ዝበሃል ካብ መጋለ እውን ከይዶም እርብቲ ዝበሃል ፈጢሮም። ድሕሪ በርሒ ባዕሎም ብዘይ ማንም ማንም መራሒ የብሉ። በባዕሎም በብጉጅለ ነናይ ባዕሎም መራሕቲ እናፈጠሩ እዮም ከይዶም። ድሓር ድሕሪ ዝተወሰነ እዋን መፂኣ። ምስ መፃኹ ኣብዚ ድንገት እየ መፂአ ናብዚ። ምስ መፃኹ ተራዲእና እንታይ ንግበር ኢልና። ሽዑ እንትሰርሕ ከለና ምስቶም ኣብ መቐለ ዘለዉ እውን ኢና ንረዳእ። እንታይ ንግበር ኢልና፣ እዞም ሰብ እዚኦም ተናደም እዮም ወፂኦም ኣለዉ። ካብቶም ፅቡቓት ዝበሃሉ ተጋደልቲ እዮም ድማ። ፅቡቓት መናእሰይ ተጋሩ እዮም። ድሓር እንታይ ደኣ ይሕሽ እምበኣር ኪዱ እሞ እቶም ኣብኡ ዘለዉ ኣተሓባብሩ። ወሪደ ኣብ ሓደ ቦታ ኣብ ሰመራ ረኺበ ኣተሓባቢርና፣ ፅሒፍና ኢና ከይድና። ዕላማና፣ ንክንገብሮ ዘለናን ኣዳልየ ከይደ። ድሓር ከይድና ዕላማና ተማይጥና። እንታይ እዩ እቲ ዕላማ ኢልክኒ ነይርኪ። እቲ ዕላማ እንታይ እዩ? ንሕና ዘውፀና ሓደ ነገር፣ ሓደ ዳዕንቶ ዝበልኩኺ ነገር ምስትኽኻል እዩ። ገለልተኛ ሰራዊት ክህልወና ምግባር። ናይ ህወሓት ዝበሃል ሰራዊት እንተልዩ፣ እቶም ካልኦት ፓርትታት እውን ዝሳደዳ እየን ዝኾና ማለት። እቶም ካልኦት ህዝብታት እውን ዝሳደዱ እዮም ዝኾኑ። ከከም ዝፈተኻዮ እዩ ዝኸይድ። ጠበንጃ ንፖለቲካ እንተተጠቒምካሉ ሓደገኛ እዩ። ሓደገኛ ስለ ዝኾነ ጠበንጃ ንዓዲ እዩ ከገልግል ዘለዎ። ጠበንጃ እንታ ብሄር እዩ ከገልግል ዘለዎ እምበር ሓደ ጉጅለ ከገልግል የብሉ። ስለዚ ገለልተኛ ምዃን እያ እታ ሓንቲ። ገለልተኛ። ገለልተኛ ማለት እንታይ ማለት እዩ? ብዙሕ ገለልተኛ ክብሉ ይኽእሉ እዮም ሰብ እውን። ገለልተኛ ማለት ኩሎም ፓርትታት ማዕረ እዮም። ዝርኢ ሓይሊ ዝርኢ ሓይሊ ምፍጣር እያ፣ ምህናፅ እያ። ኩሎም ሃይማኖት ማዕረ እዮም። ኩሎም ህዝብታት በብዝሃለዎም ባህሊ ሓደ እዮም ዝብል ሰራዊት ክትፈጥር ኣለካ። እዚኣ ምፍጣር እያ ሓንቲ ዋና ዘውፀትና። ካልኣይቲ ናይ ሓደ ፓርትን ናይ ዝተወሰኑ ጉጅለን መንግስቲ ጥራሕ ክኸውን ይብል። ኩሎም ህዝብታት ዝኣምንሉ፣ ኩሎም ህዝብታት እውን በብዘለዎ ባዕሎም ዝኣምንሉ መመሓደር ክህልዎም ኣሎ። ውድብ ፅሕፈት ቤት መዲበልካ እየ ኢሉ ዝልእኸሉ ክኸውን ይብል። መስዋእቲ ዝኸፈልና ናይ ህዝቢ መንነት ምርግጋፅ እዩ። ናይ ህዝቢ መሰል ምርግጋፅ እዩ። ስለዚ ናይ ህዝቢ መሰል ክነረጋግፅ ስለ ዘለና እዚ እውን ግድን ክግበር ኣለዎ። እዚ እንተዘይተገይሩ ወታደር ኢና ኢልና ስኢልና ክንርኢ የብልናን። ስለዚ ሓደ ናይቲ ህዝቢ ናተይ ዝብሎ መንግስቲ ክህሉ ምግባር እዩ። ዋላ እቲ ላዕሊ ዘሎ እውን ተመሳሳሊ። ስለዚ ህወሓት ማዕረ እዩ፣ ምስ ማዕረ ይወዳደር። ኩነታት ተመቻችወሉ ማዕረ እዩ። ስለዚ ህዝቢ ናተይ እዩ ዝብሎ። ህዝቢ ትግራይስ ናትና መንግስቲ እዩ ዝብሎ። መዲቦምልና፣ ንሶም ህወሓት መዲቡልና፣ ህወሓት ልኢኹልና ዝብሎ ዘይኮነስ ናተይ እዩ ዝብሎ። ካልኦት እቶም ህዝብታት ዘልዕልዎ ዝነበሩ ሕቶ እሱ እዩ። ባዕልና ኢና ንመሓደር። ኣይትፅዓንና። ንእገለ ኢና መሪፅና። ንስኹም ዝመረፅኩሞ ዘይኮነስ ንሕና ዝመረፅና ኢና ንገብር ኢሎም ዝተኸራኸርሉ ህዝብታት እውን እዚ እዩ። ስለዚ እዚ ሓንቲ ድጋፍና እዚኣ እያ። ካልኣይቲ ዕላማና እዚኣ እያ። ሳልሳይ ዳግመ ሕውየት ንግበር እዩ። ብጣዕሚ ብዙሓት ውጉኣት ኣለዉና። ነሕውዮም። ብጣዕሚ ብዙሓት ስድራ ስውኣት ኣለዉና። እዚኦም ነሕውዮም፣ ንደብሶም፣ ነረሳስዐዮም፣ ደቆም ከም ዘለዉ ዝመስል እቲ ከባቢ መንእሰይ ከም ደቆም ክሓስቡ ዝግበር ከይፅገሙ፣ ከይናደዱ፣ ክረሳስዑ፣ ክነልምዖም ኣለና። እዚ ጌርና ኢና ካሊእ ክንብሎ ዘለና። እምበር ኢላ፣ ሕውየት፣ ዳግመ ሕውየት ናይ ትግራይ ክረጋገፅ ኣሎ። እዚ ሳልሳይ ዕላማና ዝነበረ እዩ። ራብዓይ ዕላማና ዝነበረ ናይ ትግራይ ሉዓላውነት ምኽባር እዩ። ናይ ትግራይ ሉዓላውነትን ዝተሰደደ ወይ ዝተፈናቐለ ህዝቢ ምምላስ ኣብቲ ሕውየት ዝምስረት እዩ። ግን እዚ ንወይኑ ብዝተፈለየ ንርኣዮ ኢልና ዝረኣናዮ እዩ። ነዞም ከምዚ ዝመሰሉ ነገራት ጌርና እዚኦም ከም ዕላማ ንሕዞም። ሽዑ ፖለቲካዊ ውድብ ዝበሃል ኣይነበረን። ንሕና እውን እዚ ሓደ ብሄራዊ ሕቶ እዩ። እዚ ናይቲ ብሄር ሕቶ እዩ። እዚ ሕውየት ናይቲ ብሄር ሕቶ እዩ። ከም ብሄራዊ ገለልተኛ መንግስቲ ናይ ኩሉ ህዝቢ መንግስቲ ናይ መንግስቲ እዩ። ናይ ሰራዊት ገለልተኛ ሰራዊት ናይቲ ህዝቢ እዩ። ስለዚ ኣብቲ ብሄራዊ ሕቶ ዝምልከተና ፕሮግራም ፅሒፍና ኢና ተማይጥና። ካልኦት ናይ DDR እና ናይ DDR እውን ከም ሓምሻይ ኣሎ። DDR ብኣግባቡ ተፈፂሙ ንትግራይ ዝምጥን ሓይሊ ናይ ፀጥታ ሓይሊ ይህልወና እዩ ዝብል። ነዚ እዚኣቶም ኢና ዕላማ ሒዝና ወፂና። እዚኣቶም ኢና ተማይጥና። ፅቡቕ። በቲ ኣብ ትግራይ ዘሎ ጉጅለ ያው እቲ ሕዚ ናብዚ ዝዳርግ ዘሎ ጉጅለ ባንዳታት እዮም፣ ሸየጥቲ ዓዶም እዮም፣ ንፀላእቲ ተሰሊፎም ክብሉ ተለዉ ንTPF፣ ሓደ ሓደ ሰባት ድማ ሓይሊ ሰላም ትግራይ ኢልካ ጠበንጃ ኣልዒልካ ከመይ ጌርካ ኢኻ ናይ ሰላም ሓይሊ ኢልካ ትመፅእ? ምክንያቱ ዘተ፣ ኔጎሽዬሽን፣ መንጎኛ ጌርካ ኣይኮነ ድዩ ሰላም ዝፍጠር፣ ዕርቂ ዝፍጠር ዝብሉ እውን ኣለዉ እዮም። እሞ እዚኦም ክልተ ኣሽማት እዚኦም TPF ወይ ለለ ሓይሊ ሰላም ትግራይ ሃመ ገይሩ እዩ ለተዓርቆ? ኣብቲ ለሎ ንትግራይ ጨቢጡ ሒዝዋ ለሎ ኩሉ ግዜ ኣዱ ትግራይ ክትነብዕ፣ ዘለኣለም ትግራዋይ ንቕድሚት ከይስጉም መስዋእቲ ህይወቱ፣ መንነቱ፣ ስሙ ንክኸውን ገይሩ ዘሎ ኣካል ካብኡስ ብምንታይ እዩ ዝፍለ TPF ደኣ? ኣብ ዝኾነ ሓራ መሬት ዓሪዱስ እሱስ ጠበንጃ ልዒሉ ይኾነ ድዩ እቲ ሰላም ከምፅእ እየ ልብል ኣሎ ልብል ሕቶ ኣሎ። እሞ ብርጋዴር ጀነራል ከመይ ኢኻ እዚኣ ትምልሳ? ፅቡቅ እዩ። ከሓድቲ ይብሉና፣ ባንዳ እውን ይብሉና እዮም። እቲ ዓንቶ ዝበልኩ ዕላማ ዝሓዘ ንትግራይ ከሓዳይ እንተኮይኑ ህዝቢ ትግራይ እዩ ክፈርዶ ዘሎ። እቲ ዕላማና እቲ ዓንቶ ዝበልክዎ እዩ። እሱ ናይ ከሓዶ እንተኮይኑ፣ ከምኡ መሰለ ከሓዳይስ ከምኡ መሰለ ዕላማ ዝሕዝ እንተኮይኑ ህዝቢ ትግራይ ክውስኖ ዘሎ። ስለዚ ህዝቢ ትግራይ ክውስኖ ዘለዎ ነገር ህዝቢ እውን ክሪኦ ዘለዎ፣ ንስኹም እውን ክትሪእዎ ዘለኩም፣ ከምኡ መሰለ ዕላማ ዝሓዘ ዶ ከሓዲ ይበሃል እዩ ኢሉ ክሓስብ እዩ። ሽሙ ስለ ዘውፅዎ ግን፣ እሶም ስለ ዝበሉ ግን ከሓዲ ኢሎምና ክኾኑ ይኽእሉ እዮም። ባንዳ ኢሎምና ክኾኑ ይኽእሉ እዮም። ኢሎምና እውን እዮም። ባንዳ፣ ከሓድቲ፣ ገለመለ ኢሎምና እዮም። ንሕና ንዓድና ኢና መፂና። ኣነ እኮ ገዛይ ኣብዚ እዩ ነይሩ። ኣብዚ 6 ኪሎ እዩ ነይሩ ንገዛ። ስለዚ ኣነ ንዓደይ መፂአ። ኣዲስ ኣበባ። ኣዲስ ኣበባ ናይ ኢትዮጵያ ርእሰ ከተማ እያ። ኣዲስ ኣበባ ዝመፅእ ከሓዲ ክበሃል ኣይክእልን። ካልኣይ እቲ ሕዚ ንሕና ገለልተኛ ሰራዊት ይኹን ኢና ዝበልና። ንሕና ህዝቢ ትግራይ ይሃሉ ኢና ኢልና። ንሕና ናይ ህዝቢ ትግራይ ህልውና ይረጋገፅ ኢና ኢልና። ንሕና ናይ ትግራይ ዳር ደንበር ይኹን እዩ ኢልና ኢልና። ንሕና ኣብቲ ሕውየት ናይ ኢትዮጵያ መንግስቲ ከሕውየና ግደይቱ እዩ ኢና ኢልና። ንሕና በይንና ኣይንገብሮን። ናይ ሓባር ጥፍኣት እዩ። ናይ ትግራይ ጥፍኣት እኮ ናይ ሓባር ጥፍኣት እዩ። ናይ ትግራይ ጥፍኣት ጥራሕ ኣይኮነን። ፌደራል እውን ነቲ ዝፈረሰ ናይ ምፅጋን ግዴታ ኣለዎ። ኣብ ፌደራል ዘሎ ሃፍቲ ናይ ተጋሩ ሃፍቲ እውን እዩ። ስለዚ ግድን ምስኡ ተሓባቢርና እዚኣ በፂሓትና ኣላ፣ እዚኣ ኮይና ኣላ፣ እዚኣ ኮይና ኣላ፣ ኣሕዊ ግበር። ጎቲትና ኢና ናብቲ ዝዓነወ ክንወስዶ ዘለና። ጎቲትና ኢና እዚኣ ስርሓያ ክንብሎ ዘለና። እምበር ኣወዳና ኳ እናበልና በብእዋኑ እናሞትና ነደንቆርና ኢና ንኸይድ ኢና ኢልና ካልእ የበልናን። ንሕወ ኢና ዝበልና፣ ንተጋሩ ኢና ንኹን ዝበልና እምበር ንኻሊእ ንኹን ኣይበልናን። እቲ ናብ ፌደራል ዝመፀና፣ እቲ ናይ ፌደራል ሃፍቲ ሲ ሓደ ዓድና እዩ። ምስ ፌደራል እውን ተራዲእና ክንሰርሕ ኣለና። ምስ ፌደራሉ ግደይቱ እዩ። ፌደራል ናይ ትግራይ ፀጥታ ናይ ምኽባር ሓላፍነት ግደይቱ እዩ። ናይ ትግራይ ዝበሃል ንወይ ናይ ፀጥታ ክዝሕመስ ህወሓት ዝረብሾ ክኸውን ይብል። ፌደራል ዘመሓድሮ ናይ ፀጥታ ሓይሊ ኣለዎ። ዓዲ እያ፣ ኢትዮጵያ እያ። ኢትዮጵያ ድማ ከተሓብር ኣለዎ። ናይ ፀጥታ ነገር እውን ክኸውን ኣለዎ። ናብዚ ኢና መፂና ንሕና። ንሕና ኣስመራ ኣይከድና፣ ንሶም ንኣስመራ ከይዶም ኣለዉ፣ ንሶም ንግብፂ ከይዶም ኣለዉ፣ ንሶም ንሱዳን ከይዶም ኣለዉ፣ ንሶም ናብ ካሊእ ከይዶም ኣለዉ። እቱ ንኤርትራ ኣብ ትግራይ መፂኡ ቪክቶርያ እኳ ምስ ተፈረመ ኮሊፍካኒ ዝበለ ንፌደራል እዩ። ንፌደራልስ ኮሊፍካኒ፣ ተኾሊፍና እንታይ ማለት እዩ? ተኾሊፍና ቀጥቂጠ ቀጥቂጠ ፋዕፋዕ ከብሎም፣ ክውድኦም፣ ከድክሞም ዘይመነወ። ከይመነወ ቪክቶርያ ስለ ዘርከበ ተናሲሐ ኣለኹ ዝበለ እዩ። ኣያናስሐናን እውን ዝበለ እዩ። ብግልፂ እኮ ብሚድያ እዩ። ኣያናስሐናን እውን ዝበለ እዩ። ብቐረባ ግዜ። እወ፣ ኣያናስሐናን እውን ዝበለ እዩ። ኣያናስሐናን ዝበለ ህዝቢ ትግራይ ናብ ዝሓረደ፣ ህዝቢ ትግራይ ዝጨፍጨፈ ሓይሊ እንተኸይድካ ምንም ውዕል የብልካ። ቪክቶርያ ውዕል፣ ቪክቶርያ ምስ ቪክቶርያ ይተወዓዓለ፣ ዓለም ይፈልጦ። ንፀላኢኻ ጥሒስካ ዶ ይኸይድ እዩ? ብዓድና ከይተዓደምካ ኣይኸይድ። ወይ እንዳ ቤተሰብካ ኢኻ ትኸይድ። ወይ ሕጋዊ ዕርቂ ወይ ከይፈፀምካ። ሕጋዊ ዕርቂ ከይገበርካ። እዚ ይቅርታ ከይተባሃልካ። ይቅርታ ከይበለ እዩ ኸይዱ። ስለዚ መን እዩ ባንዳ? ንሕና ድና ባንዳ? ንሕና ቪክቶርያ ተኸቲልና ናብ ኣዲስ ኣበባ መፂና ኣለና። ቪክቶርያ ኣይተኸበረን ኢልና። ንሶም ድማ ቪክቶርያ ተቃዊሞም ከይተፀውዑ ከይተዓረቑ ህዝቢ ትግራይ ከይዶም ኣትዮም። ሻዕብያ ይፍለጥ እዩ። ኩሉ ግዜ መዘዝ እኮ እዩ ሻዕብያ። ዝተወሰነ የእትወካ ይወስደልካ። ስለዚ ካብ መሰለ ተንኮል ዘለዎ እዮም ንሶም ከይዶም እኒኦም። ስለዚ ባንዳ ማለት ንሶም እዩ። ማንም ይፈትሾ፣ ምንም ይግበሮ፣ ባንዳ ማለት ንሶም እዮም። ባንዳ ማለት ናብቲ ዝተኸለፎ ዝኸዱ፣ ባንዳ ማለት ናብቲ ዝተኸለፎ ዝሰገዱ፣ ባንዳ ማለት ንሱ ዝብሎ ምግባር ዝጀመሩ፣ ባንዳ ማለት ንዕዚ ይግበሩ እናበለ ብርሑቕ ክከላኸል፣ ፌደራል ክውዕኒ እሞ ብርሑቕ ትከላኸል ኢሉ ዝለኣኾም ናይ ሻዕብያ ናይ ኣስመራ ልኡኻት እዮም። እዚኦም ምንም ናይ ትግራይ ልኡኽ የብሎም፣ ገለ የብሎም። ናይ ኣስመራ ልኡኽ እዩ ዘለዎም። ናይ ግብፂ ልኡኽ እዩ ዘለዎም። ናይ ግብፂ ልኡኽ ኣለዎም። ናይ ካልኦት ባዕዲ ሓይልታት እውን ልኡኽ እዩ ዘለዎም። ስለዚ ባንዳ ንሕና ዘይኮናስ ንሶም እዮም። ህዝቢ ክፈልጦ ዘለዎ፣ ዓለም እውን ክፈልጦ ዘለዎ። ንሕና ቪክቶርያ ተኸቲልና ኢና መፂና፣ እሶም ከይተዓረቑ ከይበሉ ተሰሲሎም ናይ ሻዕብያ ልኡኽ ተቐቢሎም እዮም ዝሰርሑ ዘለዉ ዝብል ነገር ኢና ክንሪኦ ዘለና ዝብል ሓሳብ እዩ ዘለኒ። እዚ ብዚ እንተመሊሰዮ፣ ሓይሊ ሰላም መሳርሒ ሒዙስ ሓይሊ ሰላም ከመይ ኢሉ ይብል ዝብል ሕቶ ኣልዒልኪ። ንሕና ዝተባኣስና ምስ ጠበንጃ ዝሓዘ ሓይልታት ኢና። ምስ ጠበንጃ ዝሓዘ ምሳና ኮይኑ ንሕና እውን ዝዓጠቕናዮ፣ ዝዓለምናዮ፣ ካልኦት ዝቐረዩ እውን ዝዓለምዎ ዝወደቡ ሓይሊ። ንሕና ውግእ ስለ ዝደለና ኣይኮናን ጠበንጃ ሒዝና። ክንከላኸል ስለ ዘለና እዩ። ባዶ ኢድካ ባዶ ኢድካ እዩ። ንሕናማ ብዙሕ ጠበንጃ ሒዝና ዝነበርና እሞ ኣብ ትግራይ እናሃለና እዩ። ካብ ሽዱሽተ ሸውዓተ ክፍለ ጦር ማና ኣርሚ ምሳና ነይረን። ሽዱሽተ ሸውዓተ ኣርሚ ሒዝና ምስ መድፍዕና፣ መድፍዕ እኮ ነይሩና እዩ። ዘረከብና መሲሉኩ ድዩ? ኣብቲ ቪክቶርያ እኮ የረከብና ኢና። ገሊኡ ሓቢእና እኮ ኢና። መዳፍዕ ኣለና፣ ዞ ኣለና፣ ካሊእ መሳርሕታት ኣለና፣ ዲሽካ ኣለና። ብዙሓት መሳርሒ ሒዝና ኢና። ኣብቲ ዲሞቢላይዝ ትግበር ተሎ? እዎ፣ እንትግበር ከሎስ ገሊኡ ንትግራይ መሓለዊ ይኸውን ኢልና ሕበእ ኣቢልናዮ እኮ ነይርና ኢና። እዎ። ስለዚ እዚ እንተኾይኑ እዚ ኩሉ ሒዝና እናሃለ ኢና ገዲፍናዮ መፂና። ኣብኡ ምዕጣቕ ጥራሕ ዘይኮነ ኣብቲ ከባቢኦም ኢና ነርና። ከይብና እውን ክንዋጋእ ምኽኣልና ነርና። ስለዚ ኣብ ትግራይ ሰላም ክኸውን ኣለዎ ኢልና ኢና ገዲፍናዮ። ገዲፍና መፂና። ካብ ድሓር መፂና እንታይ ጌርና? ከዓ ካብ ዝተወሰኑ ሰባት ካላሽን ለሚንና፣ ካብ ገለ ሰባት ሒዞም ይመፁ ተጋደልቲ ኣለዉ። ገለ ገለ ድሓር ድማ እናሰሓብና ካላሽን ተዓጢቕና። ንምንታይ ኢና ንዕጠቕ? መን ደኣ ክሕልወና? ከመይ ጌርና ደኣ ፓወር ይህልወና? ጠበንጃ ዘይብሉ ፓወር ዘለዎ ሰብኣይ ኣሎ? እቶም ከቢድ መሳርያ ሒዞም፣ ጠበንጃ ሒዞም፣ ፓወር ሒዞም እዮም ዘለዉ። እቶም እታ ኣወዳድባ ሒዞም፣ ንሕና እታ ኣወዳድባ እውን ገዲፍናሎም ኢና መፂና። ንሕና ግን ክንውደብ ኣለና። ነዚ ንሳቶም ክንውደብ ቻለንጅ ክንገብሮም፣ ድሓር ንሶም ክሓስቡ ክንገብሮም ኣለና። ናብ ሰላም ክነምፅኦም እንተኮይንና ክንሓስቡ እዮም ዘለዎም። ከይተዓጠቕና እኮ ምፀውዑና ነይሮም። ኣወዳኖም እዞም 20 ዝኾኑ፣ እዞም 15 ዝኾኑ ይጠፍኡ ኣለዉ፣ ከምዚ ኢሎም ይቐልዱልና እኮ እዮም ነይሮም። ይሰዱልና እኮ ነይሮም ሰባት። ክነጥፍኦም ኢና ኢሎም ክሰዱ። ሃመ ጌርና ደኣ ህልውናና ናይ ትግራይ ሓሳብ ሒዝና፣ ናይ ህዝቢ ትግራይ ሸኸም ሒዝና ሓላፍነት ኣለና። ሓላፍነት ክንሕዝ ተኮይንና እቲ ንእክቦ ሓይሊ ክህሉ ኣሎ። ክህሉ እንተኮይኑ ጠበንጃ ከነዕጥቆ ኣለና። ክንዕጥቆ መስቲ እዩ። ካብኡ ጠበንጃ እናሓዘና ምፀ ብዙሓት ነገራት እናገበርና ኣምፂና ዓጢቕና ኣለና። ስለዚ ሓይሊ ሰላም ዝበሃል ንሰላም ዝበሃል መሳርሒ እዩ ዝተሓዝዎ። ብዝርርብ ተዝኸውን ነይሩ ኣብኡ እውን ምተፈትሐ። ተዘራሪብና ኢና፣ ፅሑፍ ፅሒፍና እኮ ኢና ንሕና። ንሕና እኮ ኢልና ቀልዲ ኣይነበረን። ንመያየጥ እዚኣ ንበሎም፣ እዚኣ ንግበር፣ እዚኣ ንግበር፣ እዚኣ ንግበር እናበልና ኢና ንመያየጥ ነርና። እሶም ይቕበልዎን ይስሕቑ እዮም። ንሕና ስራሕና ንሰርሕ ነርና። ንመያየጥ ብዙሕ ንገብር። ካብኡ መሳርያ ሒዝና ከይሓዝና ኣብኡ እናሃለና መኪሩና እዮም ኢና። ክኣስሩና እኮ እዮም መኪሮም መሳርያ ስለ ዝሓዙ። እንዲያም ሽዑ ዓጀብቲ ነይሮም፣ ምስ ዓጀብትና እናሃለና እዮም። ስለዚ ክኣስሩና ስለ ዘይብሎም ወፂና። ንሶም ድላዮም ክገብሩ ስለ ዘይብሎም ወፂና። ድላዮም ከም ዘይገብሩ ድማ ከነሪኦም ኣለና። ድላዮም ከም ዘይገብሩ ክነሪኦም እንተኮይና ድማ ክንዕጠቕ ኣለና። ተዓጢቕና ቻለንጅ ክንገብሮም ኣለና። ተዓጢቕና እቲ መንእሰይ እውን ኣባና እምነት ፈጢሩ መሳርያ ሒዙ ክመፅእ። ብዙሕ ሰብ መሳርያ ሒዙ እዩ መፅኡ። ባዕሉ መሳርያ እኮ ሒዙ መፅኡ። ታው ዝነበረ መሳርያ ንሕና ገዲፍናዮ ዝመፃና መሳርያ፣ እሱ ግን እቲ መንእሰይ ጠበንጃ እናሓዘ መፅኡ። ሓደ ሓደ ናይ ቡድን መሳርያታት እናሓዘ መፅኡ። ከምኡ ገይሩ መሳርያ ተዓጢቕና። ካብኡ ክነጥፍኦም ኢና፣ እዚኦም ውድብና እዮም፣ ፀረ ውድብና እዮም፣ ገለመለ ኢሎም እንትመፁ ከለዉ ድማ ንገጥመሎም፣ ገጢምናሎም እውን ንገጥመሎም፣ ድሕሪ ሕዚ እውን ክንገጥመሎም ኢና። ስለዚ ከመይ ኢልና ሓይሊ ሰላም ዝበሃል ትብል፣ እታ ሒዝናያ እኒአና መሳርያ ሰላም እያ ተኽብር። ፖሊስ ናይ ሰላም፣ ሰላም ድዩ ዘኽብር ፖሊስ? ሕጊ። ሕጊ እዩ ዘኽብር። ሕግን ሰላም ከኽብር ተኮይኑ ፖሊስ ጠበንጃ ክሕዝ። ንሕና እውን እንትመፅእ ከሎ ግደፉ ኢልናዮም ኢና። ዓድና ክንኣቱ ኢና። ትግራይ ናይ ኩልና ትኹን። ትግራይ ናይ ኩልና ትኹን ኢልና ኢና። ንሶም ንኣና ከጥፍኡ የብሎምን ኢሎም እንተመፂኦም ንገጥመሎም። ክሳዕ ንኽእሎ ንዋጋእ። እንተዘይኽኢልናዮ ኣይኸኣልናዮ ማለት እዩ። ንሶም እውን ክንደሳዕ ዝኽእሉ ክዋግኡ እዮም። እንተዘይኽኢሎም ድማ ካሊእ እዮም። ስለዚ እቲ ጉዳይ ንህልውናና ምርግጋፅ፣ እቲ ዝሓዝናዮ ዓንቶ ዝነበረ ዓላማ ንምትግባር ሰን ክንከይድ ኢና። ከምዚ ጌርና ቻለንጅ እናገበር፣ ዲተር እናገበርና ንኸይድ እሞ፣ እንተኾነ ለባም ይርከብ። እንተኾነ ለባም ይርከብ። ግደፉ፣ ግደፉ ዝብለካ። እንተዘይኮይኑ ድማ ሓይሊ ንፈጥር። ስዕሮም። ፅዕንቶ ዝፈጥር። ፅዕንቶ ንፈጥር። እንተዘይኮይኑ ግን መወዳእታና ክንዋጋእ ኢና። በቃ መወዳእታ ርኢኻ ትዋጋእ። ተዳልዎ ሓይሊ፣ ኣብ በረኻ ዝቕመጥ ሓይሊ የለን። ዓዲ ከዓ እቲ ናትና ጫፍ ምእታው ኣለና። ስለዚ ዓዲ ዝኣቲ ሓይሊ ኣዳሊኻ፣ ተው ዘሎ ሓይሊ እውን ናትካ ጌርካ እዩ ዝእተዎ እምበር፣ ሰላም፣ ጠበንጃን ሰላምን ብጣዕሚ ዝተዋሃሃዱ እዮም። ኣጠቓቕሞም ጥራሕ ኢኻ ትጥቀመሎም ዘለካ። ኣጠቓቕሞም ገሊኡ ንካሊእ ክጥቀመሎም ይኽእል እዩ፣ ገሊኡ ንካሊእ ክጥቀመሎም። ከምዚ እቶም ንTPLF ተጠቒሞምሉ ዘለዉ መሳርያ ተተጠቒምኩምሉ ጥፍኣት እዩ። ንሕና እውን ንካሊእ ተተጠቒምናሉ ጥፍኣት እዩ። ስለዚ ንሕና ንህዝቢ ትግራይ ዝሓዝናዮን ዒላማ ንምትግባር ኢና ክንጥቀመላ እታ መሳርያ። እዚኣ እታ ጉዳይ። ፅቡቕ። ትማሊ ኣዴታተይ ደፊሩለይ፣ ክብሪ ትግራይ መሬት ኣዝቢጡ፣ ሉዓላውነተይ ደፊሩ ትብሎ ነርኻ ሻዕብያ። ሎሚ ድማ ጥቕምኻ፣ ክብርኻ፣ ስልጣንኻ ንምቕፃል። ኣነ ንህዝቢ ትግራይ ንምርባሕ ኢለ ኣይሓስብን። ህዝቢ ትግራይ ዝርባሕ ካብ ሰላም እዩ፣ ከምቲ ኣንተ ትብሎ ነርኻ ጀነራል። ኢትዮጵያዊ ኮይኑ ምስ ዓዱ ብኢሂን ምሂን ኩሉ ስርዓት ኣለዎ። ብስርዓት ዝፍታሕ ነገር እዩ ንህዝቢ ትግራይ ኢለ ዝጠቅም ኢለ ዝሓስብ። ሕዚ ግን ኣብ ናይ ባዕልኻ ረብሓ ወይ ለለ ኣብ ናይ ባዕልኻ ጥቕሚ ክኾን ተሎ ህወሓት እኳ ይብላን፣ ኣነ ሕዚ ዘላ ህወሓት ኢላ ክፅዋዕ ከብደኒ እዩ። ብዙሓት ግዜ ህወሓት ዝበልናሉ ዝሓለፈ ግዜ ነይሩ እዩ። ሕዚ ግን እታ ፍንጫል ጉጅለ፣ እታ ሕዚ ፅምዶ ፈጢሩ እሞ ታሪካዊ ስሕተት ንህዝቢ ትግራይ ክብሪ ብዘይምጥን መንገዲ፣ መናእሰይ ብዘይርብሕ መንገዲ፣ ሰላም ብዘይፈጥር መንገዲ፣ ወፅዓ ትግራወይቲ ኣደ፣ ወፅዓ መንእሰይ ትግራዋይ ከንውሕ ብዘኽእል መንገዲ ፅምዶ ተፈጢሩ መናእሰይ ድራር ሓውና ኮነ እዩ ዝርከብ። ካብ ናይ ባዕሉ ክልል ሓሊፉስ፣ ካብ ሃገሩ ሓሊፉስ ንጎረባብቲ ሃገራት እናተሸጠ፣ ንርእየሉ ኩነታት ተፈጢሩ ኣሎ። ትማሊ ኣዲኡ ብሕቑኣ ንዝወግአሉስ እቲ ደም ከይሓወየ ከይነቐፀ ከይተደበሰስ ሕዚ ድማስ ኣነ ናቱ ሓላዊ ኮይነ ምውፃእ ማለት ካብዚ ዘሕፍር ዝለዓለ ተግባር የለን። ፅምዶ ኢሎም መፂኦም ኣለዉ። ተፃሚዶም እውን ያው ሱዳን ንግብፂ ንኤርትራ ንሻዕብያ እናተሸጠ እዩ ዝርከብ መንእሰይ ትግራይ። እሞ ሃም ሓደ ንዓዱ ብዙሕ ዋጋ ዝኸፈለ ጀነራል፣ ሃም ሓደ ኣብ ዓብዪ መሪሕነት ትግራይ ለሎን ዝነበረን ጀነራል፣ እዚ ክትሰምዕ ከለኻ፣ እዚ ክትርኢ ከለኻ እንታይ ተሰሚዕካ? እዚ ዝኸውን ምዃኑ ድሕሪ ውግእ ኢኻ ትፈልጦ። ድሕሪ ውግእ ንህዝቢ ዝሓስብ እንተዝኸውን ነይሩ፣ ተኡ ዘሎ ጉጅለ እኳ ግደፍዮ እሞ፣ እቲ ጀነራል ዝብል፣ እቲ ጀነራል ዓንቶ እንታይ ኢለክ እየ፣ ሓደ ጀነራል ብዛዕባ ዓዲ እዩ ዝሓስብ። ብዛዕባ ኑሮ ክሓስብ እዩ፣ ብዛዕባ ዲፕሎማሲ ክሓስብ እዩ፣ ብዛዕባ ኢኮኖሚ ክሓስብ እዩ፣ ብዛዕባ ፀጥታ ዓብዩ ክሓስብ እዩ። ዲፕሎማሲ እውን ዓብዩ እዩ ዝሓስብ። ክንመሃር ከለና ዲፕሎማሲ ዓብዩ ቻፕተር እዩ፣ ዓብዩ ፖርሽን እዩ ዘሎ። ስለዚ ከምዚ እንተኮይኑ፣ እታ ጉጅለ መግደፍያ ዝቐድም ሒዙ ዝሞተ ሓይሊ እዚ፣ እቲ ጀነራል ኣብኡ ዘሎ እንታይ እዩ ኮይኑ? እንታይ እዩ ለሚዱ? እንታይ እዩ መፂዎ? እታ ኢትዮጵያ ጀነራል ዝገበረታ ሰብ፣ እንታይ ፈርሐ ጀነራል ከይትብልኒ ክብል እውን ይኽእል እዩ። ምክንያቱ ንጀነራል ዝምጥን ስራሕ ስለዝሰርሕ ዘሎ ክብል ይኽእል እዩ። ምክንያቱ ናይ ጀነራል ሓሳብ ኣይኮነን ዘለዎ። ናይ ከባቢ፣ ናይ ጥቕሚ፣ ናይ ህልኽ፣ ናይ ስልጣን። ዘይሓስብ ሰብ፣ ናይ ስልጣን ሰብ እዩ ዝሓስብ ዘሎ። እዚ ዝሓስብ ዘሎ ካብቶም ዘይሓስቡ፣ እንታይ ዝብል ኣሎ፣ ዘይሓስቡ ጀነራላት ኣለዉ እዮም። የትም ዓለም ኣለዉ እኮ እዮም። ብዛዕባ ህዝቢ፣ ብዛዕባ ምናምን ዘይኮነ፣ ብዛዕባ ሃፍቶም፣ ብዛዕባ ባዕሎም፣ ብዛዕባ ዝናኦም ሓስዮም ዝኸዱ ሰባት ስለ ዘለዉ። ስለዚ ህዝቢ ትግራይ ምኖም ኣይኮነን። ህዝቢ ትግራይ ምኖም ኣይኮነን። ብጣዕሚ ብዙሕ መስዋእቲ ከፊልና ኢና። ኣዶ በኺያ እያ። በኺያ ጥራሕ ኣይመስለኪ። ተናዲዳስ መድሓኒት ስኢናስ ክትሓምም ከላ፣ ኣንቲ መድሓኒት ሕክምና እንዶ ከይደ ክትበሃል ከላ፣ ድሕሪ ወደይ፣ ድሕሪ ጓለይ ተሞትኩ እንታይ ፀገም ኣለዎ ኢሉ ሞይታ እያ እውን። ኣብ ገዛኣ ኮይና እያ ትሞት። እቲ ወዳ ዝሞተ ከይመስለኪ፣ እታ ጓላ ዝሞተት ጥራሕ ከይመስለኪ፣ ንሳ እውን መይታ እያ። ሞይታ እያ። እታ ጓሉ ዝሞተት ጥራሕ ከይመስለኪ፣ እቲ ወዱ ዝሞተ ጥራሕ ከይመስለኪ፣ ንሱ እውን ሞይቱ እዩ። ተናዲዱ፣ ጨጉራ ተልዒልዎ፣ ሓሚሙ፣ ድሕሪ ወደይ እኮ ናብ ሕክምና ኣይከድን ኣነ። ኣነ እውን ድሕሪ ወደይ ኣይነብርን ኢሉ ሞይቱ ተናዲዱ እዩ። እዚ ይፈልጥዎ። ዋላ እንተረኣይዎ ኣይመስሎም። ወዱ ተሰንኪሉ፣ ወዱ ተሰንኪሉ ብኣግባቡ እኮ ኣይሕከምዎን። ብዙሓት ውጉኣት ኣለዉና። ፌደራል እኮ ኣይሕክምን ኢልዎም ክብል ኣይኽእልን። የግድድዎ፣ ስርዓት ገይሩ ሕክመልና ይብልዎ። ሕክመና በቃ ናይ ባዕልና ጣጣ እዩ። ናይ እታ ኢትዮጵያ ትበሃል ዓዲ ጣጣ እዩ። ናይ ተጋሩ ጣጣ ጥራሕ ኣይነበረን። ኩልና እኮ ኢና ሓመድ ተዋፂና። ኣነ ናይ ኩልና ጌጋታት ነይርዎ እዩ። ስለዚ ኩልና ኢና ሓመድ ተዋፂና። ንዓቶም ዝተሰንከሉ ኣነ የብለይን ኢኮኖሚ ሓግዘኒ ምባል ይከኣል እኮ እዩ። ስለዚ ምባል ይከኣል እዩ። ኣዊና ክብሉ ተኮይኖም መስረጃ የቕርቡ። ገዛ ዝፈረሰ ኣላ፣ ገዛ ኣላ፣ ዝብላዕ ዝተሳእነ ኣሎ። እዚ ድሕሪ ውግእስ ምንም ዝገበርናዮ ነገር የለን። ዘሕወናዮ ነገር፣ እናደኸምና፣ እናደኸምና፣ እናደኸምና ከይድና ዘውፃእናዮ ነገር የለን። ስለዚ ስኢካ ክስታይ ይኸብሎ። ስለዚ ኣብዚኣ እናሃለና እያ እታ ውግእ ሕዚ ናይ ሻዕብያ ተለኣኸቲ ኮይኖም ዘለዉ። ምስ መን እዮም ፀሚዶም? ምስ ፋኖ። ፋኖ ተዋኢ። ፋኖ እኮ ንሪኦ ኣለና። ተዋኢ። ትግሬ መጥፋት ኣለበት ኢሉ ዝፍክር እኮ እዩ። ትግሬ ገዳይ ዝብል እኮ እዩ። ንኣቶም ክብሪ ብዝሓለዎ ቁፅሪ ትግሬ ገዳይ ዝብል ይሓብሩ ኣለዉ። ፋኖ እንታይ ዕላምኡ? ህዝቢ ኣምሓራን ፋኖን ከመይ እዮም? ህዝቢ ኣምሓራ እኮ ሕዚ ምርጫ እንትግበር ከሎ ሞርታር እንተተኮሰ፣ መድፍዕ እንተተኮሰ፣ ድሽካ እንተተኮሰ፣ ፍሒት ኣይብልን። መንግስቲ ኣልባ ማይ ትገብረንን ኢሉ እኮ ቀጥ ኢሉ መሪፁ እዩ ምርጫ። ቀጥ ኢሉ፣ ቀጥ ኢሉ እዩ ምርጫ መሪፁ። ተዋጊኡ መሊሱ እኮ እዩ ምርጫ ሓልዩ። ምርጫ ሓንቲ ምርጫ ኣይትካየድን ይብሉ ነይሮም፣ ተኻይዳት ኣለዉ። ፋኖ ዝበሃል ህዝቢ ኣምሓራ ኣይፈትዎን፣ ህዝቢ ኣምሓራ ኣይደልዮን። ንህዝቢ ኣምሓራ ዝኽትክት፣ ረብሑ ዘየኽብር፣ ህዝቢ ዝቐትል፣ ባዕራዩ ካብ ማሕረስ ፈትሑ ዝሓርድ፣ ኩሉ ነብሱ ምቕታል፣ ኩሉ ነብሱ ናይ ሽፍታን ናይ ወንጀለኛን መንፈስ ዘለዎ ሓይሊ። ምስዚ ሓይሊ እዚ እኮ እዮም ሓቢሮም እኒኦ። ምስዚ ኮንካ ምስ ኣምሓራ ዝምድና ይፍጠር እዩ። ሕዚ ህዝቢ ኣምሓራ ይኣኽለና፣ በባዕልና ኣብ ዝሓለፈ ተዋጊእና ኢና እሞ ሓቢርና ምስዞም ተጋሩስ ሓቢርና ንልምዓት ንውፈር እዩ ዝብል ዘሎ እምበር ሓቢርና ንፈደራል ነጥፍእ ኣይበለን። ንሶም ፈደራል ፋኖ ሒዝና ክነጥፍኦ ኢና ዘሎ። ፋኖ ሒዙ ሓንቲ ምርጫ ኣይትካየድን ይብሉ እዮም። ተኸይደን እየን። መን ከልኪሉ? ዋላ ቆቦ ተኸይደን እየን። ዋላ ወርገለ ተኸይደን እየን። ዋላ ሰቆጣ ተኸይደን እየን። ዘይተኻየደለ እዩ። ውሑድ እኮ እዩ እቲ ዘይተኻየደሉ ከባብታት፣ ውሑድ እዩ። ስለዚ እቲ ውሑድ ዝኾነሉ ህዝቢ ኣምሓራ ስለ ዘይቕበሎ እዩ። ምስዚ እዮም ሓቢሮም ዘለዉ። ምስዚ ጽምዶ ኢሎም ሓቢሮም። ምስቱ ኣምሓራይ እንተርእየ፣ ማለት ትግራዋይ እንተርእየ ክቐትል ኣለኒ ኢሉ ዝቐትል ዝነበረ፣ ዝተረሸነ። ምስቶም ኣንእሽቶ ቆልዓ ረኺቦም ቀጥቂጦም፣ ምስቶም ትግራዋይ ሓሪድናሲ ብዳቦ ዶ ብእንጀራ፣ ብሚጥሚጣ ዶ ባዋዘ ዝብሉ ዝነበሩ እኮ ሓቢሩ እኒኦ። ትግራዋይሲ ክበልዕ ኣለዎ። ምስቶም ትግራዋይ ኣምፂኡ ብህይወቱ ዘቃፀሉ፣ ብህይወቱ ሓዊ ሓሰር ገይሮም ተጋሩ ዘቃፀሉ። ምስኦም እዮም ሓቢሮም። ምስኦም እዮም ሓቢሮም። ስለዚ ምስዚኦም ዝሓበሮም እንታይ የለን። ምስዚኦም ሓቢርካ ዝመፅእ ለውጢ የለን። ብዛዕባ ባዕሎም ስለ ዘይሓስቡ እዮም። ካሊእ ኤርትራ ምስ ኤርትራ ክትፀምድ ከለኻ ፌደራል ሓደ ኢንተረስት ኣለዎ። ቀይሕ ባሕሪ ዝብል ኢንተረስት ኣለዎ። ናይ ቀይሕ ባሕሪ ኢንተረስቱ ምንም ክከላኸል ከም ዘይኽእል ሻዕብያ ይፈልጥ እዩ። ስለዚ ዋርድያ ከቕምጥ ኣለዎ። ዋርድያ እንተኾይኑ ናይቶም ዘይሓስቡ ጀነራላት መንፈስ ኣስተኻኺልካ ዋርድያ ክትገብሮም ኣለካ። ዋርድያ ዝኾኑ ድማ እቶም ናይ ትግራይ እዮም። እቲ ናይ ትግራይ ሻዕብያ ብዙሕ መንእሰይ የብሉን። ስለዚ ብዙሕ መንእሰይ ዘሎ ኣብ ትግራይ እዩ። ስለዚ ናይ ትግራይ መንእሰይ ተፍቲ ዘሎ ሕጊ ኣምፂኻ ናብዚ ኣምፂኻ ትጥቀመሉ። ትጥቀመሉ። ስለዚ ብርሑቕ ትጥቀመሉ። እናርሓቐ እናርሓቐ እንታይ እታ ዋና ዕላምኡ ሻዕብያ ብርሑቕ ፋኖ ትገብር፣ ትግራይ እውን ትገብር፣ እናተኸላኸልካ እናደፍአት ተመፅያ ጠል ኣንበሳ እንተዝበፅሓ ክዕረቕ እዩ። ስለዚ እታ ተንኮሉ እናተኸላኸለ እናተኸላኸለ ይመፅእ፣ እናርሓቐት ትመፅእ፣ ዝኾነ ብኣ ከላ ትቐሪ ናብ ድርድር ይመፅእ፣ ፌደራል ይመፅእ፣ ጥፍኣቱ ይቕንስ፣ ይቕንሰሉ። ደሓር እናመፀት እናመፀት ናይ መወዳእታ ትኮን ከላ ግን እንታይ ትግበር? ይሰማማዕ። ይስማማዕ። ይስማማዕ ይበሃል። እዚኣ እታ ናይ ሻዕብያ ነገር። ስለዚ መን መን እዩ? ፋኖ ይጠፍእ ኣብኣ ይቕጥቀጥ። ትግራይ ድማ ብዝበለፀ ይቕጥቀጥ። ኣብ መሬቱ። ናብ መሬቱ። ስለዚ እዚኣ እያ እታ ሓንቲ ናይ ሻዕብያ ተንኮል። እዚኣ ይፈልጥዋ ዶ ይፈልጥዋ ናብ ባዕሎም ይወስኑ። ይፈልጥዋ እዮም ግን ሻዕብያ ንፋለጥ ኢና እኮ። ሻዕብያ፣ ናይ ሻዕብያ ተንኮል ጠቕም ተጠቕም ተጠቕም ይብለልካ፣ ከይድ ይብለካ። ሓደ ሓደ እዋን ሓይሊ ምስ ረኣየልካ ሰላም እዩ ዝብለካ። ምስ ብዙሓት እውን ሓቢሩ ተራእዩ እዩ። ስለዚ ከምኡ ብዙሓት ነገራት ስለ ዘሎ ሻዕብያ እዚኣ እታ ዕላምኡ። እቶም ጀነራላት ግን ኣይተረድኦምን። ኣይተረድኦምን እኳ ኣይኮነን፣ ኮነ ኢሎም እቲ ረብሓ ብኡ ገይሮም ፋሕ ተበለት እውን ብኡ ገይርና ንሕና ንኸይድ ብኤርትራ ንወፅእ ዝብል ስለ ዘለዎም እዩ። ሓሲቦም ወንጀሎም፣ ወንጀለኛታት እዮም፣ ባይ ዘ ወይ። ወንጀለኛታት እዮም ኩሎም። እታ ወንጀሎም ክከላኸሉ ወንጀለኛታት ኢና ኢሎም ስለ ዝኣመኑ፣ እታ ወንጀልና ተሕክሰና ዋላ ኣብ ትግራይ ኣጥፊእና ኢና፣ ዋላ ናብ ፍርዲ ንቕረብ ኢሎም ኣይኮነን ዝኸዱ። እታ ወንጀሎም ክከላኸሉ ተኮይኖም ምስ ሻዕብያ ክሓብሩ ስለ ዘለዎም እዩ እቲ ጉዳይ። እዚ ገይሮም፣ እዚ ብጣዕሚ መሕዘኒ እዩ ኢለ ስለ ዝሓስብ እየ። መሕዘኒ እዩ። ከምዚ ዝበለ ምስ ዝተናስሐ ሓይልስ ንዓ ኢልካ ጎይታይን ቤተይ ክትብለሉ፣ ምስታ ቀለብ ዝሰኣነት ዓዲ፣ ምስታ ህዝባ ክትእክብ ዘይከኣለት ዓድስ ትግራይ ኣነ ናትኪ ኣላየንስ እየ ክትብል መሕፈሪ እዩ። ትግራይ ሰብ ዶ የለን ዘብል ነገር እዩ። ትግራይ ሰብ ዶ የለን ዘብል ጉዳይ እዩ። ካብኡ እቶም ናይ ትግራይ መናእሰይ ናይ ኢኮኖሚ ፀገም ኣለና። ኣብ ትግራይ ናይ ኢኮኖሚ ፀገም ኣሎ፣ ከቢድ ናይ ኢኮኖሚ ፀገም ኣሎ፣ ትፈልጥ እያ። ፀገም እዚ እቶም መናእሰይ እቶም TDF ይጥቀምሎም። ይጥቀምሎም፣ እዎ። ይጥቀምሎም። እንታይ ይብሎም? DDR ነውፀኩም ኢና ይብልዎም። ፀገም መጀመርያ ባዕሎም እዮም ፈጢሮሞ። እዎ፣ ፀገም ባዕሎም ፈጢሮም። እዎ። ደሓር ከዓ ነቲ እቲ ፀገም ድማ መጥቀሚ ዕድመ መናውሒ ይገብርዎ። DDR ክነውፀካ ኢና ይብልዎ። DDR 90,000 እያ ትወሃባ። እታ ናይ መጀመርያ ዙር 90,000 እያ፣ 94 ወይ 96 እያ ይብልዎ። ካብኡ ወረፋ ሒዙ። እታ DDR እውን ሲ ህወሓት ዝደገፈን ዘይደገፈን እዩ ዝወፀላ። ህወሓት ዘይደጊፍካ ኣይትወሃባን። ኣይትወሃባን። ህወሓት ተደጊፍካ ዋላ ሲቪል ኩን ይወሃብ። ህወሓት ተደጊፍካ ትወፅእ፣ ህወሓት ዘይደጊፍካ ኣይትወፅእ። ካልኦት እውን እኒኦ። ንኣብነት ስድራ ስውኣት ህወሓት ዝድግፍን ዘይድግፍን በበይኑ እዩ ዝንበብ። መሬት ንሃቦም ተባሂሉ። ስድራ ስውኣት ህወሓት ዝድግፉ ኣለዉ፣ ህወሓት ዘይድግፉ ኣለዉ። እቶም ዝድግፉ ተዋሂቦም፣ እቶም ዘይድግፉ ኣይተዋህቡ። በቃ እዚ ብፅንዓት ናይ ዝተሰውአ እውን። እወ፣ ናይ ዝተሰውአ፣ እቲ ዝተሰውአ ንስ ማዕረ ኣይኮነን። ንህወሓት ተደጊፉ እቲ ኣቦኻስ ወይ ነዴኻስ ንህወሓት ተደጊፋ መሬት ትረክብ። ወደይ ደቀይ ዶ ወዲኦም ኢሉ ቅሬታ ዝሓዘ ድማ ይረክብ። መስዋእቲ እውን ማዕረ ኣይኮነን። ንምስዋእስ ሌላን ጉሌላን። ሌላን ጉሌላን። እቶም ስዋኣት፣ እቶም ትሕቲ መሬት ዝሰፈሩ እውን ሲ ሌላን ጉሌላን። ከም ሓደ ስዋእ ኣይረኣዩን። ከም ሓደ ስዋእ ኣይኮነን ዝረኣዩ። ከም ንህወሓት ዝደገፈ፣ ህወሓት ዘይደገፈ። እዚ ዘሎ እዩ ኣብ ትግራይ። ትግራይ ዘሎ እዩ። DDR እውን ንህወሓት ዝደገፈ፣ ንህወሓት ዘይደገፈ። ሕዚ ምልሻታት ዘለውና ኣብ ትግራይ፣ እሶም እውን ኣብቲ ቃልሲ ስለ ዝነበሩ ናይ DDR ኣካላት እዮም። እዋ። ኣብቲ ቃልሲ እዮም ነይሮም። ህወሓት ዝደገፉ፣ ህወሓት ዘይደገፉ፣ እቶም ዘይደገፉ ይቐርዩ። በቃ ይቐርዩ ኢሎም፣ ማንም ሳይ የብሎምን። እዚኣ ምስ ኮነት መወዳእታ እናወፀ፣ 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 እናኾረየ እውን ብዙሕ እናኸደ ምስ ከደ፣ እታ DDR ጠጠው ኣቢሎም። ብደብዳቤ ከልኪሎም። እዚኣ ሓንቲ ጥቕሚ ጠጠው ኣቢላ። ምኽንያቱ እቲ ዝበዝሕ ናቶም ደጋፊ ሂቦሞ እዮም 90 ቅርሺ። እቲ ናቶም ተደጋፊ DDR እንታይ እዩ ዝብል? DDR እንተወፂኻ ተመሊስካ ናብ ውትድርና ኣይትኣቲ። ትሰናበት እዩ ዝብል። እቲ ናቶም ደጋፊ ንዓንተ ኢሎሞ ክመፁ ኣለዎም እዩ። ድሕር መን እዩ ቀሪኑ እኒኦ? እቲ ናኦም ዘይደግፍ እዩ። ስለዚ እታ DDR እናተፀበየ ነዊሕ ክፀንሕ ሓኒቕካ ትሕዞ። ሓኒቕካ ትሕዞ ማለት እዩ። ስለዚ እዮም ገይሮም። ካሊእ እውን ሓትክን እቲ ወታደር ይሽየጥ ኢልክን ነይርኪ። እዎ። እቲ ወታደር እቲ ድኽነት ዓንቶ ዝበልኩ እዩ። መሬት ኢሎም፣ እሱ እውን መሸጣ እንዲ፣ ብመሬት ትድልሎ ብድላል መሬት ኢሎም እውን ይሃብዎን። ግን ክትህሉ ከለኻ ይኾን ዲኻ ናይቲ ትእክቦ ሃፍቲ ተጠቃሚ ትኾን ወይ ተረባሒ ትኾን? እወ፣ እሱ እዩ። ሓደ ዘይቲ እቲ ድኽነት ዋላ ንሞት ኣቢልዎም ክኸውን ይኽእል እዩ። ክፉእ እንዲ እቲ ድኽነት። ትወፅእ ኣብ ትግራይ ዘሎ ኣብ ትግራይ ዘሎ ድኽነት ክፉእ እዩ። ክንዲ ድኽነት ክፉእ የለን። ዝፀላእካዮ ሰብ እንተኾይኑ ግለስ ትብለሉ ኢኻ። ኣይወዳኒ ኢልካ ትገልፀሉ ኢኻ። ድኽነት ግን ናበይ ትሃድም? ዝተሓባበረካ እንተዘይረኺብካ፣ ጥዑይ መንግስቲ እንተዘይረኺብካ፣ ጥዑይ ሰላም ዝኾነ ዓዲ እንተልያ፣ ለይትን ቀትርን ሸቂልካ ድኽነትካ ከተጥፍእ እንተዘይኽኢልካ ከቢድ እዩ። ዳርጋ ሞት እዩ ተባሂሉ። ስለ ሞት እዩ፣ ካብ ሞት ንላዕሊ እዩ ኢለ እየ ዝኣምን ኣነ። ስለዚ ስለ ዝኾነ፣ እታው ዝኒኦ ሰራዊት መሬት ክንበካ ኢና ክብልዎ ከሎ ክሰርሓ እየ ኢሉ ኣይኮነን፣ ክሸጣ እየ እዩ። ድሓር እሞ ኣብ ከይዲ እውን ከምዚ ዶ ኾን ይኸውን፣ ከምዚ ዶ ኾን ይኸውን ኢሉ ይኣምን እሞ፣ ምውሳኔ ኣብዮ መሬት ኢሉ ይፀንሕ። ሓደጋ እዩ ግን ብዙሓት ሰባት ንመሬት ዝተመዝገቡ፣ ብዙሓት ሰባት DDR ዝተመዝገቡ ሞይቶም ኣለዉ። እዚ ቀረባ ዝተገብረ ናይ ድሮን ስራሕ ንሱዳን ክኸዱ እዮም፣ ተሸይጦም እዮም። ሕዚ ተሸይጦም ምዃኖም ክነግረኪ እየ። ሱዳን ሓደ ጎንፂ ኣሎ። ሱዳናውያን ንትግራይ ይባል ሰውለታ እዮም፣ ፀላእትና ኣይኮነን። ከምኡ ኢለ እየ ዝኣምን። ንተጋሩ ሰውለታ እዮም። ዋላ ውለታና እንተኾነስ ናይ ትግራይ ግጭት እንትፍጠር ከሎ፣ ጎንፂ እንትፍጠር ከሎ እንታይ ኢኻ ትገብር? ዓራቂ ኢኻ ትኸውን። መንጎኛ ትኸውን። መንጎኛ ኮይንካ ግደፉ። ኩልኹም ናትና ኢኹም፣ ከምዚ ገይርኩም ፍትሕዎ፣ ከምዚ ይኹኑ፣ ከምዚ ይኹኑ እዩ ዝበሃልዎ እምበር፣ ንበዓል ውለታ ህዝብኻ ኣብ መንጎ እንተ ሓደ ከባቢ ዘሎ ህዝቢ ወጊንካ ኣይዋግእዎን። ነውሪ እዩ። ነውሪ እዩ። እዚ ናይ ለባማት እንተኾይኖም፣ ትግራይ፣ ሱዳን ንትግራይ ውለት ኣለዎም እዩ። ብዝኾነ ኣብዚ ዝፀገመና ናብ ሱዳን ኢና ንኸይድ። ንኤርትራ እኮ ኣይንከድን። ንኤርትራ እኮ ንኤርትራ ይኸድን። ናባይ እዩ ዝኸይድ? ሱዳን እዩ ዝኸይድ። ከም ካልኣይቲ ዓዱ ገይሩ እዩ ዝሪኣ። እዛ ካልኣይቲ ዓዱ ጎንፂ ክትክልዋ፣ ሰላም ሕማቕ ክትከውን ኣይደልን። ስለዚ ከምኡ ዝመሰለ ህዝቢ፣ ኩሎም ህዝቢ እዮም ዶ ተቐቢሎምና። ገሊኻ፣ ገሊኻ ይብልናዮም። ንኩሎም ኢና ግደፉ ክንብሎም ዘለና። ንኩሎም ኢና። ንትግራይ ናይ ሕውሩ ኣነባብራና እውን ዘበላሽ እዩ። ብዙሕ ሰብ ኣነባብራና እውን ዘበላሽ እዩ። ናይ ሕውሩ ጉርብትና እውን ዘበላሽ እዩ። ስለዚ ስለ ዝኾነ፣ ሕዚ ድማ ክልተ ግሩፕ ተፈጢሮም። ዓሊ ብርሃን ዝሓዘ ሓደ ግሩፕ ኣሎ። ሓሚቲ ዝሓዘ ሓደ ግሩፕ ኣሎ። ስለዞም ግሩፕ እዚኦም ተጋሩ ዓረቕቲ እምበር ንሓዲኡ ወጊድና ክንዋጋእ ኣይነበረና። ሕዚ ግን ንዓሊ ብርሃን ወጊኖም ይዋግኡ ኣለዉ። ኣብኡ ኣርባዕተ ኮር ነይረንኦም። መጀመርያ 70 ዝበሃል መብዛሕትኡ መፅኡ። እዋ። 70 ዝበሃል ግን ይብዛሕ ይውሓድ ነይርዎም እዩ። ሕዚ ቀስ ብቐስ መጀመርያ ይንዋጋእን እዩ ነይሩ። እታ ነታ ስደተኛ ዝነበርዋ፣ እቶም ናትና ተፈናቐል ዘለዋ ምክልኻል ጥራሕ እያ ነይራ። ድሓር ግን ቀስ ብቐስ እናኣተው፣ እናኣተው፣ እናኣተው ከይዶም። ሕዚ ኣበይ በፂሖም ኣለዉ መስለኪ? ደባዚን፣ ኩምሩክ። ኣበይ መስለኪ? ኣሶሳ። ንኣሶሳ ኣቕጣጫ እኮ እዩ። ዘይሮም ብዘይ ዘይሮምስ ብምዕራብ ብኣሶሳ ኣቕጣጫ በፂሖም ኣለዉ። ደባዚን፣ ካብ ደባዚን ሓሊፎም ናብ ኩምሩክ ኣቕጣጫ ኣለዉ። ድሓር እቲ ናይ ሑመራ ኣቕጣጫ እናረቐቐ ምስ ከደ፣ እታ ኣርማ 13 ትበሃል ኣውፂኦም፣ ሸጥዋ። ቀስ ብቐስ ኣትዮም። ንምንታይ ቀስ ብቐስ ኣትዮም ክትብል ትኽእል ኢኻ። ቀስ ብቐስ እንታይ ኣእትይዎም? እንታይ እዮም ረኺቦም? ክትብሎ ትኽእል ኢኻ። ረኺቦም። እንታይ እዮም ረኺቦም? መጀመርያ ምክልኻል እያ እንታ ስደተኛ ኢለክ ኣለኹ። ድሓር ድሓር ግን ዓሊ ብርሃን ቅርሺ እናሃበ ኸይዱ። እቶም መራሕቲ ቅርሺ መጀመርያ ገንዘብ፣ ድጋፍ። ድጋፍ እዩ። ድሓር ንሳ ዶላር እያ። ስለዚ ከም ባርያ ኢና ንሸይጥ ዘለና ተጋሩ ማለት እዩ። ሸይጦም ዶላር እያ። ድሓር ንንእሽቶ ቅርሺ ሂቦም እቶም ወታደራት፣ ንንእሽተይ፣ እቶም ወታደራት ንንእሽተይ ሂቦም ብዙሕ ቅርሺ ወሲዶም። ባዕሎም። ባዕሎም ወሲዶም። ዝወሃብ ተዋሂቡ። ድሓር ድማ እቲ ወታደር ድኻ ኢለክ ኣለኹ። መወዳእታ 300 ዶላር ክንበካ ኢና ኢሎሞ። እዚ ዝቀራቕርዮም እዮም ዝብዎ ዘለዉ። ድሓር እዚ እውን ተጋድላይ እውን 300 ንድኻ ብዙሕ እኮ እዩ። ብዙሕ እዩ። ብዙሕ እዩ፣ ኢሉ ሞቲቬት እናኾነ ይኸይድ። ድሓር ኣብዚ ብጣዕሚ ብዙሕ ሰብ እዩ ዝመውት። እቶም ናይ ቀዳማይ ኣብ ጎምሃሎ ዝተወቕዑ እውን 300 ዶላር ተልየን ኢሎም እዮም ተሰቒሎም ናብ መኪና።